ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዓርቢ 25 ለካቲት 2022 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ሓይሊ ባሕሪ ኣሜሪካ ኣብ ቀይሕ ባሕሪ ናይ ስለያ ድሮን ከዋፍር እዩ። ሰራዊት ሱዳን ኣብ ልዕሊ ሰላማዊ ህዝቢ ምትኳስ ደው ከብል ሕቡራት ሃገራት ጸዊዑ። ፕሬዚደንት ኬንያታ ተቐናቓኒኡ ንዝነበረ ራይላ ኦዲንጋ ደገፉ ገሊጹ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ሓይሊ ባሕሪ ሕቡራት መንግስታት ኣሜሪካ ሓበሬታ ኣብ ምእካብ ዝዋፈራ 100 ሰብ ኣልቦ ናይ ስለያ ነፈርቲ ኣብ ቀይሕ ባሕሪ ከዋፍር ምዃኑ ኣፍሊጡ። ምክትል ኣድሚራል ብራድ ኩፐር ንጋዜጠኛታት ኣብ ዝሃቦ መግለጺ፣ እተን ሰብ ኣልቦ ነፈርቲ ካብ ወሽመጥ ዓደን ጀሚሩ ንምሉእ ቀይሕ ባሕሪ ሰጊሩ ክሳብ መትረብ ስወጽ ናይ ግብጺ ንዝካየድ ናይ ባሕሪ ንጥፈታት ክከታተላን ሓበሬታ ከመሓላልፋን ከም ዝኾና ኣመልኪቱ። ቀንዲ ዕላማ እተን ናይ ስለያ ነፈርቲ ብመስመር ቀይሕ ባሕሪ ንዝካየድ ንግዳዊ መስመር ናይ ነዳዲ ንምክትታል ምዃኑ እኳ ይግለጽ እንተሎ፣ ኣብ መንጎ ኢራንን ሃገራት ምዕራብን ዝተኻየደ ኒኩለራዊ ዘተ ፍረ ብዘይምምጽኡ ኣብ ሰበ ስልጣን ኣሜሪካ ሻቕሎት ስለ ዝፈጠረ ምዃኑ ትንተና ይወሃቦ። ምክትል ኣድሚራል ብራድ ኩፐር ኣብ መግለጺኡ፣ ናይ ድሮን ስለያ ክካየድ ዝተመርጸሉ ምኽንያት ስሉጥን ጽጹይን ሓበሬታ ብምእካብ ኣድላዪ ስጉምቲ ንምውሳድ ከኽእል ንምሕጋዝ እዩ ክብል ገሊጹ። እዚ ኣብ ባሕሬን ካብ ዝርከብ መዓስከር ሓይሊ ባሕሪ ኣሜሪካ ክእዘዝ ምዃኑ ዝሕበር ዘሎ ናይ ስለያ መደብ፣ ኣብ ክራማት ናይ 2023 ዓመተ ምህረት ክጅመር እዩ። ኣሜሪካ ቅርሰና መራኽብ ኣብ ቀይሕ ባሕርን ወሽመጥ ዓደንን ንምቁጽጻር ብዝብል ኣብ ጅቡቲ ወተሃደራዊ መዓስከር ከም ዘለዋ ዝፍለጥ ኮይኑ፣ ምስ ኢራን ዘለዋ ናይ ኒኩለር ምትፍናን ንምቁጽጻር ኣብ ዞባ ቀይሕ ባሕሪ ወተሃደራዊ ህላዊኣ እንተስፊሓ ግን፣ ነቲ ብኲናት ዝሕመስ ዘሎ ዞባ ተወሳኺ ቅልውላው ክፈጥረሉ ከም ዝኽእል ተንተንቲ ፖለቲካ ግምታቶም ይህቡ። ሰራዊት ሱዳን ኣብ ልዕሊ ሰላማውያን ሰባት ጠያይት ምትኳስ ደው ከብል ውድብ ሕቡራት ሃገራት ጸዊዑ። ፍሉይ ልእኽቲ ውድብ ኣብ ሰብኣዊ መሰላት ኣብ ከተማ ካርቱም ናይ ኣርባዕተ መዓልቲ ዑደት ድሕሪ ምክያድ ኣብ ዝሃቦ መግለጺ፣ ሰራዊት መንግስቲ ኣብ ልዕሊ ሰላማዊ ህዝቢ ዝህቦ ዘሎ ጎነጻዊ ምላሽ ደው ከብል፣ ብዓቢኡ ከኣ ኣብ ልዕሊ ሰልፈኛታት ብረት ምትኳስ ከቋርጽ ጸዊዑ። ፍሉይ ልኡኽ ሕቡራት ሃገራት ኣዳማ ዲየንግ ኣብ ዑደቱ ምስ ላዕለዎት ሰበ ስልጣን፣ ዲፕሎማሰኛታትን ተጣበቕቲ መሰላትን ዝገበሮ ርክብ ዛዚሙ ንጋዜጠኛታት ኣብ ዝሃቦ ቃል፣ እዚ ብሰራዊት ሱዳን ተፈጺሙ ዘሎ ግፍዕታት ኣብ ልዕሊ ሰላማውያን ሰባት ብነጻ ኣካል ክጻረ ምዃኑ ሓቢሩ። ብዓብደልፈታሕ ኣልቡርሃን ዝምራሕ ወተሃደራዊ ሓይሊ ዕልዋ መንግስቲ ብምክያዱ ዝተላዕለ ህዝባዊ ናዕቢ ካብ ዝጅምር ጥራይ ልዕሊ 82 ሰባት ክሞቱ እንከለዉ፣ ካልኦት 2000 ዝኾኑ ከኣ ከም ዝቖሰሉ ጸብጻባት የመልክቱ። ብዘይካዚ፣ ህዝቢ ኣለዓዒልኩም ተባሂሎም ከካብ ዝተረኽቡሉ ናይ ዝቕየዱ ዘለዉ ተጣበቕቲ መሰላት፣ ዲፕሎማሰኛታትን ፖለቲከኛታትን ቁጽሪ መዓልታዊ ይውስኽ ምህላዉ እዩ ዝግለጽ። እቲ ፍሉይ ልኡኽ ውድብ ሕቡራት ሃገራት ኣብ ሰብኣዊ ጉዳያት ኣብ ከተማ ካርቱም ኣብ ዝጸንሓሉ እዋን፣ ናይ ልዕሊ 100 ኣብ ትሕቲ ቀይዲ ዝኣተዉ ሰባት ጉዳይ ምርኣዩ፣ ኩሎም ከኣ ጠበቓ ናይ ምርኣይ መሰል ከም ዝተሓረሙን ኣመልኪቱ። ብወተሃደራዊ ዕልዋ ስልጣን ንዝሓዘ ጉጅለ ንምቅዋም ህዝቢ ሱዳን ዝጀመሮ ናዕቢ ገና ይቕጽል እዩ ዘሎ። ፕሬዚደንት ኬንያ ኡሁሩ ኬንያታ ኣብ ዝመጽእ ፕሬዚደንታዊ ምርጫ ህዝቢ ንምክትሉ ኮይኑ ዘገልግል ዘሎ ሕጹይ ተወዳዳሪ ከይመርጽ ጸዊዑ። እቲ ፕሬዚደንት ብረቡዕ 23 ለካቲት ንህዝቢ ኣብ ዘስምዖ መደረ፣ ኣብቲ ንወርሒ ነሓሰ ናይዚ ሒዝናዮ ዘለና ዓመት ክካየድ ትጽቢት ዝግበረሉ ዘሎ ሓፈሻዊ ምርጫ እታ ሃገር፣ ተቐናቓኒኡ ንዝነበረ ራይላ ኦዲንጋ ድጋፉ ከም ዝህብ ገሊጹ። ምክትል ፕሬዚደንት ዊልያም ሩቶ ንውልቃዊ ረብሓኡ ጥራይ ዝሰርሕ ስሱዕ ሰብ እዩ ብምባል፣ ኬንያታ ኣብ ልዕሊ እቲ ሕጹይ ተወዳዳሪ ዘለዎ ጽልኢ ድሕሪ ምግላጹ፣ ህዝቢ ብቃላት ዊልያም ሩቶ ክደናገር የብሉን ኢሉ። ኣብ 2017 ኣብ ዝተኻየደ ፕሬዚደንታዊ ምርጫ፣ መተሃላልኽቱ ንዝነበረ ራይላ ኦዲንጋ ናይ ፖለቲካዊ ኣረኣእያ ፍልልይ ነይሩና እምበር፣ ኦዲንጋ ንህዝቡ ዝሓሊ መራሒ እዩ ብምባል ገሊጽዎ። ብሰንኪ ምትፍናን ኡሁሩ ኬንያታን ራይላ ኦዲንጋን፣ ህዝቢ ኬንያ ናብ ውግእ ሓድሕድ ከይኣቱ ተሰጊኡ ምንባሩ ዝዝከር እዩ። እንተኾነ፣ ኣብዚ እዋንዚ ንህዝቢ ኬንያ ዝሓሸ ኣማራጺ ኦዲንጋ ምዃኑ ፕሬዚደንት ኬንያታ ምስክርነቱ ይህብ ኣሎ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ዕላል ምስ ንጉሰ ዓርከይ። ንጉሰ እዚ ሳልስቲ እዚ ጠፊኡኒ ቀንዩ። ሃብትሽ ዘመደይ ኣስመራ ካብ ዝኣተወላ ምሸት ጀሚሩ ምስኡ እዩ ዳርጋ ተኸቲቱ። ኣብዛ መዓልቲ እዚኣ እውን ክልቲኦም ብሓባር እዮም ረኺቦምኒ። ካብ ርሑቕ እናዕለሉ ክመጹ እንከለዉ ርእየ ተገረምኩ። ሰላም እናተባሃሃልና እውን ሕቶይ ኣቕረብኩሎም። እዚ ኩሉ እዋን ብሓንሳእ ተሕልፍዎ ሲ እንታይ እናበልኩም ኢኹም ተዕልሉ? ምስ ንጉሰ ደኣ ዕላል መዓስ ይምኖ ኮይኑ? በለና ሃብትሽ። ኢሚሊ፣ ቀኒኻ ዲኻ? ንጉሰ ፍሽኽ እናበለ። ኣነስ እንታይ ክትዕልሉ ትኽእሉ ኢለ ተገሪመ ኮይነ። ዕላል ደኣ እሞ ኣበይ ክሰኣን ኢልካዮ ሚልዮን? ኣውራ ደኣ ዕላል ናፊቕና እንዲና ዓዲ ዓዲ ዘብለና። እስከ ሕራይ ኣዕልሉኒ። ክልቴኹምሲ ሓደ ዓይነት እዩ ዳርጋ ዘረባኹም። ሕጅስ እንታይ ኢኹም ክትበሃሃሉ? ሃገር ትግስግስ ኣላ፣ እወ ትግስግስ ኣላ። ትለምዕ ኣላ፣ እወ ትለምዕ ኣላ። ህዝብና ሓሊፉሉ እናበልኩም ዲኹም ዘረባ ትቀባበሉ? እስከ በጃኹም ንገሩኒ፣ እንታይ ትበሃሃሉ? ቅድሚ ምምላሶም ተጠማሚቶም ሰሓቑኒ። ኣይ ንስኻ፣ ካላስ ከምኡ ጥራይ ንዕልል ጌርካ ወሲድካና። ኩሉ ዘዕለልናዮ ክንነግረካ ዲኻ ደሊኻ? ቀኒኻ ተኾንካ ምሳና ዘይትመሲ። ንጉሰ ህውኽ ኢሉ መልሱ ኣቕረበ። እንተ ዝቐንኣልኩም ምሓሸኩም ነይሩ። ዘቕንእ ኮይኑ ይረኸብክዎን። ተጨኒቐልኩም እየ ኣነሲ። ዋላ ሓንቲ ዘጨንቕ የብልካን ሚልዮን ሓወይ። ንሕና እኳ ብኣኻ ዘይተጨነቕናሲ፣ ንስኻ ብኣና ክትጭነቕ። ብዛዕባ ሃገር ጽቡቕ ምዝራብ ከኣ ነውሪ የብሉን። ሚሊ ደኣ ዘይመንግስቲ ምሕማይ ጥራይ እዩ ዕላል ኮይኑ ዝስምዖ። ካብ ክትንእዶ ክትሓምዮ ስለ ዝቐልል እኮ እየ። ኣብቲ ዘለኹዎ ሃገርሲ ብዙሓት ኣለዉ መንግስቲ ክሓምዩ ጥራይ ጸሓይ ዝዓርቦም። መንግስቲ ክንእዱ ጸሓይ ዝዓርቦም ከለዉ ዶ? መንግስቲ ክንእዱ እኳ ዘይኮነሲ፣ ብዛዕባ ምዕባለ ሃገር ዘዕልሉ ውፉያት ሃገራውያን ከኣ ኣለዉ። ሚልዮን ደኣ ናይ ኤርትራ ጽቡቕ ተይተዛሪብካ፣ መንግስቲ ትንእድ ዘለኻ ጥራይ ገይሩ እኮ እዩ ዝመስሎ። እንታይ ደኣ ብዛዕባ ዕላላትኩም ምንጋር ኣቢኹምኒ? ተሓቢእኩም ንመንግስትና ትሓምይዎ ዲኹም? ካልኦት መንግስታት ተትፈልጥ ሚልዮን፣ ነዚ መንግስትና መመሊስካ ምነኣድካዮ። ሃብትሽ ካብ ናይ ደገ ተቐማጥነቱ ተመክሮ ከካፍለኒ መረጸ። ናትና ደኣ ሕንቀቕ እኮ እዩ ዝበሃል ኣብቲ ሓወይ። ንጉሰ ደገፉ ኣስምዐ። ከምዚ እንዳተሳነኹምሲ ከመይ ጌርኩም ኢኹም ሰሙን ክልተ ሰሙን ከየዕረፍኩም ተዕልሉ? ረኣይ በል፣ ናብቲ ዕላል ናይ ተመሊሱ። ትፈልጥ ዶ ሃብትሽ፣ እዚ ዘመድካ ከመይ መኛካ ምዃኑ? ኣነ እኳ ንንጉሰ በዚ እየ ዝፈትዎ። ምስኡ ዘሎ ዓቕሊ ኩሉ ግዜ ይገርመኒ። ምዃን ምስ ንጉሰ ጥራይ ዘይኮነስ፣ ምስ ኩሎም ካድራትና ዘሎ ዓቕሊ ናይ ብሓቂ ዝነኣድ እዩ። ኣነ እውን ብዓቕሎም እግረም እየ። ተሰማማዕኩ። እምበር መዕገርገሪ ምዃንካስ ክትእመን ጀሚርካ። ንጉሰ ዓወቱ ክምዝገበሉ ተመነየ። መዕገርገሪ ተዝኸውን ምሓሸኒ ነይሩ። ዓቕሎም ግና ብኻልእ ምኽንያት እየ ዘድንቐሎም። ሚልዮን ሓወይ፣ ገና ብተኻታዓይካ ኢኻ ዘለኻ። ብዛዕባ ዓቕሊ ካድራትና ደኣ እንታይ ክትብል ደሊኻ? ዘይሓሰብናዮ ገለ ከምጻልና እዩ ዘመድካ። ዓቃላት ዝበሃሉሉ ምኽንያት ደኣ ብዙሕ እዩ። ገሊኡ እኳ ኣብትሽ ባዕልኻ ፈሊጥካዮ ኣለኻ። እዚ ኩሉ ሰብ እናተኻትዖም፣ ካልእ ዘየለ ከእምንዎ ብዓቕሊ ይቕጽሉ ምህላዎም ሓደ ክኸውን ከሎ፣ ካልእ ኸኣ ኩሉ ዘይሰርሕ ከሎ፣ ኩሉ እናዓነወ፣ ኣጆኹም ክሓልፈልና እዩ እናበሉ ብዓቕሊ ምቕጻሎም እዩ። ኣንታ ሚልዮን፣ እዚ ልሳንካሲ ክንደይ ይመርር እዩ። ካብዞም ኣብ ደገ ኮይኖም ዝቃወሙ ቁሩብ ትሓይሽ ይመስለኒ ነይሩ እሞ፣ ዋላ፣ ዋላ፣ ዋላ ካብኣቶም ዝሓይሽ ነገር ኣይረኸብኩልካን። እሞ ንዓታቶም ክትንእዶም እዩ ዘለካ። ሃብትሽ እናተገረመ ንጉሰ ቀዲምዎ ተዛረበ። ነቶም ሃሱሳት ክነእደልካ ደሊኻ? ከምዚ ኣብ ውሽጢ ሃገር ዘሎ ህዝቢ ይዛረቡ እንተኾይኖም ክትንእዶም እዩ ዘለካ። ኩነታትና ጽቡቕ ገይሮም ፈሊጦም ኣለዉ ማለት እኳ እዩ። ንዓኻ እኳ ዘይነኣደካስ ነቶም ኣብኡ ዘትክኽዎ ዘለዉ ክንእዶም ደሊኻ? ንጉሰ ከማርር ፈተነ። ንዓናይ ግዳ ይመስየና ኣሎ። ኣመት ምዝዋርና ንግበር። ኢሉ ሃብትሽ ናብቲ ዝሓሰቦ ኣምርሓና። ተፈትሽ ደኣ። ነዛ ቁራዕ ኣደኹም ኣምሊጥካላ እንዲኻ። በለ ንጉሰ ብሕጉስ መንፈስ። ወዮ ደኣ፣ ኣብዚ ክትነብር ከለኻ ኣይተስተውዕለሉን ኢኻ እምበር፣ ከም ናይ ሃገርና ዝመሰለ ኣየር እኳ ከቶ እዩ ካልእ ዘይርከብ። ኣስተምህሮኡ ሃበ ሃብትሽ ናባይ እናጠመተ። ትግርኛኸ መቸም ከም ኣይላ ብጽሪት እያ ዘላ። ንጉሰ ናእዳኡ በርከተሉ። ትግርኛ ከይጠፍኦ ትፈርሃሉ ዲኻ? ኣብ ሃገሩ ድዩ ደኣ ዘሎ? ንሱ ኮይኑ እምበር ቀደም ምጠፍኦ ነይሩ። ሃብትሽ እኳ እሞ ኣብዚ እዩ ዝነብር ዘሎ። ብመንፈስ ማለትካ እንተኾይኑ እምበር፣ ከይመጻእኩ ክንደይ ድየ ገይረ ዘለኹ? ዓመት እኳ ሓሊፍኒ እዩ። እምበኣር ኣይናፈቕኩምንን። ሃብትሽ ከስተማስል ፈተነ። ሰንፍረ እንዲና ንዝክረካ። ዘይ ሚልዮን ሰብ ከተግግ እንዳደለየ እምበር፣ ጠፊኡ እኮ ኢና ክንብል ሓጊና። ብዘረባ ንጉሰ፣ ኣብዚ ምሸት እዚ ኣኣንጋዲና ሃብትሽ ምዃኑ ዘከርኩ። ኣንተቦይ፣ ጽቡቕ ገይረ ከይገለጽኩልኩም እንዲና ናብ ካልእ ዘረባ ኣቢልና። ንፋስ ሃገርናሲ ሚልዮናት ሂብካ እኳ እዩ ዘይርከብ። ዓመት ሙሉእ ጸሓይ ኣላ ኣብዚ። እንታይ ኮይና ደኣ ሚልዮናት ዘይንረኽበሉ ዘለና? ሕቶይ ኣቕረብኩሉ። ሚልዮናት ተብለካ እሞ ቃል ብቓሉ ዲኻ ትወስዶ? ንጉሰ ገና ነዛ ምሸትናዩ ዝማወተላ ዘሎ። ደሓን ንጉሰ፣ ዘረባ ሚልዮን መዓስ ጠፊኡኒ? ቱሪስት ናብዛ ሃገር መጺኦም ሚልዮናት ዘየፍሰሱ ማለቱ እዩ። ሚልዮን ሓደ ነገር ክርድኣካ ዘለዎ፣ መንግስትና ኣዝዩ ጥንቁቕ ምዃኑ ክትዝክር እዩ ዘለካ። እዞም ዝመጹ ቱሪስት እንታዎት እዮም? ንምንታይ ዕላማ እዮም ከ ዝመጹ? ቱሪስት ወይ በጻሕቲ ሃገር ደኣ ክዛወሩ ዶ ኣይኮኑን ዝመጹ? ክንዛወር ኢና ኢሎም ኣትዮም እንታይ ትዕዝብቲ ከም ዝወስዱ ኸ ኣይትፈልጥን ማለት ድዩ? ንጉሰ ተቖጥዐ። ብኣይ ድዩ ወይስ በቶም በጻሕቲ ክፈልጦ ኣይከኣልኩን። ኣብኡ ኮይና ክንግራህ ዘይብልና። ሃብትሽ ደገፉ ሃቦ። እንታይ ከይዕዘቡ ኢኹም ትፈርህዎም ዘለኹም? በጻሕቲ መሲሎም ኣብቲ ደገ ክንደይ ሕማቕ ነገር ብዛዕባ ሃገር ከም ዝጽሕፉ ኣየዕለልኩኹምን ድየ? ጋዜጠኛታት ድዮም ኮይኖም? ስለምንታይ ከም በጻሕቲ ኮይኖም ክኣትዉ ተገዲዶም? ብሓጺሩሲ፣ ዝጻብኡና ብዙሓት ስለ ዝኾኑ፣ ኣብዚ እዋንዚ ጋዜጠኛታት ኣየድልዩና ዋላ በጻሕቲ። ንጉሰ ውሳኔኡ ኣሕለፈ። በጻሕቲ ዘይመጹና ኢልካ ዘጨንቕ የብልካን ሚልዮን። ንሕና ንርእስና በጻሕቲ ሃገር እኳ ኢና። መንግስትና ድማ ብውሽጣዊ ዓቕሙ'ዩ ክምዕብል ዝደሊ። ክንደይ ኤርትራውያን ዲና ሃገርና ክንበጽሕ ዓመት ዓመት ንመጽእ? ንሕናስ ደኣ ንሱ እንዲና ንርስዖ። ንጉሰ ኣስተማሰለ። ንስኻትኩም ብዙሕ ትዕዘብዎ ስለ ዘይብልኩም ዲኹም ካብቶም ወጻእተኛታት በጻሕቲ ትምረጹ? ክፈልጥ ደለኹ። ብኹሉ ሸነኽ እምበር፣ ንሕና ዝያዳ ነዛ ሃገር ዝጠቅም ነገር ንገብር። ኣነስ እባ ካልኦት ምሓሹ ምበልኩ። ናይ ፖለቲካ ጉዳይ ደኣ ኮይንዎ እምበር፣ መንግስቲ እውን ካብ ንስኻትኩም ንላዕሊ እቶም ካልኦት ሸርፊ ወጻኢ ከም ዘምጽእሉ ይፈልጥ እዩ። እዚ መንግስቲ እዚ እኳ ኣስፊሑ እዩ ዝሓስብ። ከምዞም ንዘይጠቅም ገንዘብ ኢሎም ሃገሮም ንበጻሕቲ ኣሕሊፎም ዝህቡ ኣይኮነን። ኣብዚ ኣትዮም ንህዝብና ካብ መንግስትና ክፈላልይዎ ይኽእሉ እዮም። ከምዚ እዩ ዝግብኣካ፣ ከምቲ እባ እናበሉ ጠባይ ህዝብና ዝጽይቑ ከም ዘለዉ ኣይትረስዕ ሚልዮን። ኣብኡ ባዕልና ንሪኦ ዘለና ጉዳይ እንድዩ። ንደቅና ከመይ ቢሎም ድዮም ጸይቖሞም ዘለዉ? ኣታ ኣብዚ ሃገርና ክትኣቱ ከለኻ ደኣ እዞም ቆልዑ ክፍተዉኻ? ትሑታት፣ ሓፋራት፣ ገኒሕካዮም ዝሰምዑ፣ ከመይ ዝመሰሉ ልኡማት ቆልዑ እዮም ዘለዉ ኣብ ሃገርና። ኣብኡ ግና ሓንቲ ነገር ከተረድኦም፣ ልክዕ ከምዚ ኣብ ኣኼባ ዝኣተኻዩ፣ ሓቂ ኣብቲ? ይገርመካ እዩ ንጉሰ ሓወይ። ንሕና ዲና ወሊድናዮም ወይሲ ንሳቶም እዮም ወሊዶምና እኳ እዩ ዘብለካ። መንግስቲ መዕበዪ ቆልዑ ኢሉ ገንዘብ ስለ ዝህበኩም እዩ ከም ድላዩ ኣብ ጉዳይ ደቅኹም ዝኣቱ ዝብልዎ ዘረባ። ሓቂ ድዩ ባ ኣብቲ? ንዓኻኸ ኣጋግዮምኻ ዶ ንጉሰ ሓወይ? ክንደይ ካብ መንግስቲ ከይተቐበሉ ደቆም ዘዕብዩስ ኣለዉ እንዶ? እቶትካ ካብ ተወሰነ ንላዕሊ እንተኾይኑ እኳ ሓገዝ ካብ መንግስቲ ኣይትቕበልን ኢኻ። እዞም ፈረንጂ እዚ ስቕ ኢልካ ንድኹማት ንጣበቕ ኢና ዝብልዎ ነገር ኣለዎም። ቆልዑ ይህሰዩ እዮም፣ ዓበይቲ ይዕምጽዎም እዮም እናበልካ ሓቂ ሓይሽ ኣብኡ ኸኣ ብዙሓት ጸይቂ እንድዮም ዘለዉ። ክንደይ ክፉእ ኢኻ ትሰምዕ እምበር፣ ነዛ ድሙኻ እኳ ትንክፍ ዘይተብላ። እሞ በዓል ሃብትሽሲ ተወጺዕኩም ኢኹም ዘለኹም። እቲ ቀደም ከም ቃሕ ዝበለካ ደማሙ ብደናጉላ ክትሃርም ከለኻ እናተዘከረካ ዶ ዝደፋነቕ? ደሓን በስ፣ ናይ በጻሕቲ ጉዳይ ከተረድእ ኢልካ ዘምጻኻዮ ሓሳብ እዩ ነይሩ። ከምኡ ክብለካ ከለኹ ግና ሚልዮን፣ ህዝብና ተወጺዑ ኣሎ ማለት ኣይኮነን። ከም ተወጽዐ ኣምሲሎም ምስ መንግስቱ ከየባእስዎ እየ ዝበልኩ። ነቲ ወጽዓና ኸኣ ከይርእይዎ ዶ ኢልካ ሓቀይ? ኣንታ ዝወዲ ሰራም እዩ። ዘይበልክዎ ኢሉ ኣብ ዘይሽግረይ ከእትወኒ እዩ። ኣነ ብሰላም ናብ ሃገረይ ክምለስ እየ ዝደሊ። ሕጂ ሓቂ ተዛሪብካ ሃብትሽ። ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ፈነወ ሬድዮ ኤረና ብመርበባት ሓበሬታን ሳተላይትን ን24 ሰዓት ቀጻሊ እዩ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን።